እንታይ ኢለን? ማርያ ትበሃል ከኒሳ ርኢና ኢለን። ክሳዕ ክንደይ ትምልክዕ ነይራ? ከመይ ደኣ ኣምሰለ ስእልታት ነይርዎ? እንታይ ኢሎማ ረሱል ሰለላሁ ዐለይሂ ወሰለም? ቃለ ረሱል ሰለላሁ ዐለይሂ ወሰለም፣ ኡላኢከ ኢዛ ማተ ፊህም ኣረጅሉ ሳልሕ በነው ዐላ ቀብሪሂ መስጅዳ። እዚኦም ህዝቢ ዝረኣኽንኦም፣ እንተ ደኣ ጥዑይ ሰብ መይቱ፣ ሳልሕ ዝነበረ፣ ሙእምን ዝነበረ እንድሕር መይቱ፣ ኣብቲ ቀብሩ መስጊድ ይሰርሕሉ። ثم صوروا فيه تلك الصورة፣ ድሕሪኡ ኸዓ ስእልታት ይገብርሉ። أولئك شرار الخلق عند الله عز وجل። እዚኦም እቶም ድኸፈኡ ፍጡራት እዮም ኣብ ቅድሚ ረቢ። እንታይ እዮም ገይሮም? ስእሊ ናይ ሳልሒን ጥራሕ ገይሮም። ስለዚ እቲ ቀንዲ ክንበጽሖ ደሊና ዘለና፣ ኣብዚ ዱንያ እዚ፣ ኣብዚ መሬት እዚ ፈሳድ ምስ መጸ፣ ኣስናም ወይ ከኣ ጣኦት ክግዛእ ምስ ጀመረ፣ ኣላሁ ተዓላ ንኑሕ ዓለይሂ ሰላም ሰዲድዎ። ንሓደ ረቢ ንኽግዛእ ህዝቢ፣ ሽርካ ንኸይገብሩሉ፣ ከምኡ እውን ክኽልክል ንኻልእ ከይግዛእ ሰብ ረቢ ሰዲድዎ። ከምቲ ኣብ ሰሒሕ ቡኻሪ፣ ሰሒሕ ሙስሊም ረሱል ሰለላሁ ዐለይሂ ወሰለም ደሓበርዎ ደመሓላልፉልና፣ እንታይ ኢሎም ረሱል ሰለላሁ ዐለይሂ ወሰለም? ኣቡ ሁረይራ ነገሩና፣ ኣብ የውመል ቅያማ ሸፋዓ ክመጽእ ከሎ ሰብ ናብ ኣደም ዓለይሂ ሰላም ይኸይድ፣ ያ ኣደም፣ أنت أبو البشر، خلقك الله بيده ونفخ فيك من روحه وأمر الملائكة فسجدوا لك وأسكنك الجنة، ألا تشفع لنا إلى ربك؟ ኦ ኣቦና ኣደም፣ ረቢ ብኢዱ ፈጢርካ፣ ከምኡ እውን ካብቲ ሩሑ ሂብካ፣ ከምኡ እውን መላኢካ ናይ ክብረት ክሰግዱልካ ኣዚዙ ኣስጊድልካ፣ ከምኡ እውን ኣብ ጀና ኣቖሚጥካ። እዚ ዘለናዮ ጨንቅን ሽግርን ሲ ኣይትርእን ዲኻ? ኣይትሽፍዓልናን ዶ ናብ ረቢ? ኣይትረኦን ዶ ዘለናዮ? ኢሎሞ። فيقول ربي غضب غضبا شديدا لم يغضب قبله مثله ولا بعده بمثله። ረቢ ብሓቂ ተቖጢዑ እዩ፣ ብሓቂ ሓሪቑ እዩ። ቅድሚ ሕጂ ከምኡ ሓሪቑ ደይፈልጥ፣ ድሕሪ ሕጂ ኸኣ ከምኡ ደይሓርቀሉ። نهاني عن شجرة فعصيت نفسي نفسي نفسي። እዛ ኦም እዚኣ ኣይትብላዓያ ኢልኒ፣ ትእዛዝ ናይ ረቢ ጥሒሰ በሊዐያ እየ፣ ነብሰይ መድሓኒ ደኣ ይሃበኒ እንዳበለ፣ اذهبوا إلى غيري፣ ናብ ካልእ ደኣ ኪዱ ብል። اذهبوا إلى نوح፣ ናብ ኑሕ ኪድዎ ብሎም። فيأتون نوحا፣ ናብ ኑሕ ይመጹ። فيقولون يا نوح أنت أول الرسل إلى أهل الأرض وسماك الله عبدا شكورا። እስኻ ቀዳማይ ልኡኽ ረሱል ናይ ረቢ ናብ ደቂ መሬት ኢኻ። ወላሁ ተዓላ ድማ ካብቶም ኣመስገንቲ ኢሉ ገሊጽካ። ألا ترى إلى ما نحن فيه፣ ኣይትርእን ዲኻ ጭንቅን ጸገምን ጸበባን ደለናዮ? ألا ترى إلى ما بلغنا፣ በጺሕናዮ ዘለና ኣይትሪኦን ዘለኻ ኢኻ? ألا تشفع لنا إلى ربك عز وجل፣ ኣይትሽፍዓልናን ዶ ናብ ረቢ? فيقول ربي قد غضب اليوم غضبا፣ ረቢ ናይ ብሓቂ ሓሪቑ እዩ። لم يغضب مثله ولا بعده። نفسي نفسي፣ ነፍሰይ ነፍሰይ፣ ናብ ካልእኩም ኪዱ። እዚ ሓዲስ እዚ ነዊሕ እዩ። ዝኾነ ኮይኑ ካብዚ ሸሃድ ደድልየና እንታይ እዩ? እዚኦም ኣብ የውመል ቅያማ ድመጹ ሓዲስ ረሱል ሰለላሁ ዐለይሂ ወሰለም ዝሓበሩና እሞ ቡኻሪ ወሙስሊም ዘመሓላልፉልና ኑሕ ኣወለ ረሱል ከም ምዃኑ ይገልጹልና ኣለዉ። ስለዚ ኑሕ ዓለይሂ ሰላም ምስ ሰደዶ ንሓደ ረቢ ክግዝኡ وحده لا شريك له፣ ከምኡ እውን ናስናም ወይ ጣኦት ወላ ኸኣ ትምሳል ከይገብሩ ሓደ ረቢ ክብሉ ረቢ ሰዲድዎ ማለት እዩ። ከምኡ እውን ረቢ ከምቲ ዝገለጾ ኩሎም ሩሱል ድሕሪኡ ድመጹ ከኣኒ ካብ ውላድ ወይ ከኣ ካብ ዙርያ ናይ ኑሕ፣ ካብ ወለዶ ናይ ኑሕ ይኾኑ ማለት እዩ። ከምቲ ረቢ ድበለ ኣብ ቁርኣን፣ وجعلنا ذريته هم الباقين፣ ኣብ ሱረት ሰፋት። ድሕሪኡ ድመጽእ ኩሉ ህዝቢ ዓለም ካብ ናይ ኑሕ ውላድ እዩ። ከምኡ እውን ኢሉ ብዛዕባ ኢብራሂም ዓለይሂ ሰላም፣ وجعلنا في ذريتهما النبوة والكتاب፣ ድኾነ ይኹን ነቢ ድሕሪ ኑሕ ድመጸ ካብ ወለዶ ናይ ኑሕ እዩ። ድኾነ ይኹን ነቢ ድሕሪ ኢብራሂም ድመጸ ድማኒ ካብቶም ወለዶ ናይ ኢብራሂም እዩ። ከምቲ ረቢ ድበሎ ኣብ ሱረት ናሕል፣ ولقد بعثنا في كل أمة رسولا أن اعبدوا الله واجتنبوا الطاغوت። ኣብ ድኾነ ይኹን ነሽን ወይ ኣብ ድኾነ ይኹን ህዝቢ ረሱል ሰዲድና ኢና። እንታይ እዮም ድብሉ ነይሮም እዞም ረሱል እዚኦም ኩሎም? أن اعبدوا الله፣ ንሓደ ረቢ ጥራሕ ተገዝኡ። واجتنبوا الطاغوت፣ ካልኣይ ሳልሳይ ምግባር፣ ካልኣይ ምግዛእ ግደፍዎ። ከምኡ እውን ኢሉ الله تعالى، واسأل من أرسلنا من قبلك من رسلنا أجعلنا من دون الرحمن آلهة يعبدون። ኣብ ሱረት ዙኽሩፍ ሕተት ይብሎ ኣሎ ንረሱል صلى الله عليه وسلم፣ ቅድሚ ሕጂ ዝነበሩ ነቢያት ኩሎም ዝለኣኽናዮም በጀካ ኣላሁ ራሕማን ሲ ካልእ ክግዝኡ ዶ ኣዚዝናዮም ኢና? እዚ ሕቶ ኮሽን ማርክ ምልክት ናይ ምግራም ይበሃል። ከምኡ እውን ኢሉ الله تعالى، وما أرسلنا من قبلك من رسول إلا نوحي إليه أنه لا إله إلا أنا فاعبدون። ድኾነ ይኹን ረሱል ቅድሚኻ ድነበረ ዋሕይ ደውረድናሉ በጀካ ሓደ ኣላሁ ጀለ ጀላልሁ ካልእ ክግዛእ ከም ደይብሉ ኢልና ዋሕይ ኣውሪድናሎም። በዚ ተበጊሱ ኑሕ عليه السلام እንታይ ኢልዎም ንህዝቡ? اعبدوا الله ما لكم من إله غيره إني أخاف عليكم عذاب يوم عظيم። ኣብ ሱረት ኣዕራፍ ንሓደ ረቢ ተገዝኡ፣ በጀካ ረቢ እኮ ካልእ ክግዛእ ድግብኦ የለን። ኣነ ይፈርሃልኩም ኣለኹ፣ እንድሕር ካልእ ተገዚእኩም ዓብይ መቕጻዕቲ ክወርደኩም ከም ምዃኑ ካብ ፈጣሪኹም። ከምኡ እውን ኢሉ ኣብ ሱረት ሁድ፣ أن لا تعبدوا إلا الله إني أخاف عليكم عذاب يوم أليم። ከምኡ እውን ኢሉ ኣብ ሱራ ኑሕ፣ يا قوم اعبدوا الله ما لكم من إله غيره أفلا تتقون። ኦ ኣቱም ህዝበይ፣ ንሓደ ረቢ በጀካ ተገዝኡ፣ ካልእ ክግዛእ ድግብኦ እኮ የለን። ኣይትፈርሁን ዲኹም ካብ ፈጣሪኹም? ከምኡ እውን ኢሉ፣ قال يا قوم إني لكم نذير مبين أن اعبدوا الله واتقوه وأطيعون وقد خلقكم أطوارا إلى آخر الآية። ስለዚ ኑሕ عليه السلام እቲ ዳዕዋ ናቱ እንታይ እዩ ድብል ደሎ ማለት እዩ? ሓደ ረቢ ክግዝኡ ከም ምዃኖም። ኑሕ ብሓደ ዓይነት መገዲ ገይሩ ይመጾምን፣ እንታይ ደኣኒ ብተፈላለየ ዓይነት ገይሩ መጺዎም። ከምቲ ረቢ ዝገለጸልና ኣብ ሱረት ኑሕ፣ دعا قومه ليلا ونهارا፣ ለይቲ ብመዓልቲ ዳዕዋ ገይሩ ኣሎ። سرا وجهارا፣ ከምኡ እውን ብስሪ ዳዕዋ ገይሩ ኣሎ። ከምኡ ድማ ኣግሂዱ ዳዕዋ ገይሩ ኣሎ። بالترغيب تارة وبالترهيب تارة። ሓደ ሓደ ግዜ ልምልም ድበለ ቃል ጀና ትጽበየኩም ኣላ እንዳበለ፣ ሓደ ሓደ ግዜ ትርር ድበለ ቃል ጀሃነም እኳ ኣላ እንዳበለ መጺዎም። እዚ ኩሉ ነገር እዚ ግን ንዕኦም ኣይጠቐሞን። እሳቶም ኣብ ኩፍሪ ቀጺሎም፣ ኣብ ደላል፣ ኣብ ምጥፋእ፣ ኣብ ጥቕያን፣ ኣብ ኣስናም ክግዝኡ መሪጾም። እሱ ጥራሕ ከይኣክል ድማ ንዕኡ ኣንጻሩ ኮይኖም ከሳቕይዎ፣ ከናሽውዎ፣ ክጸርፍዎ ኣብ ኩሉ ግዜ፣ ኣብ ኩሉ እዋን ጀሚሮም። ከምኡ ድማኒ እቶም ደኣመኑ ከፍርህዎም ጀሚሮም። እንተ ደኣ ካብቲ እምነት ኣላጊሶም ረጅም ብእምኒ ገይሮም ክቆቕዕዎም ከም ምዃኖም፣ ከምኡ እውን ካብቲ ሃገር ክሰጉዎም ከም ምዃኖም፣ ከምኡ እውን ካልእ ቃላት እንዳበሉ ከፈራርህዎም ጀሚሮም ማለት እዩ። وقال الملأ من قومه፣ እቶም ሓለፍቲ ድነበሩ፣ ዓበይቲ ሃገር ድበሃሉ ድነበሩ፣ ዓበይቲ ህዝቢ ድበሃሉ ነበሩ፣ እንታይ ኢሎም? إنا لنراك في ضلال مبين፣ ንሕና እኮ ንሪኤካ ኣለና ኣብ ሕማቕ ኣብ ጥፉእ መገዲ ኢኻ ዘለኻ። ንመን እዮም እዚ ከምኡ ዝብሎ ዘለዉ? ነቲ ረቢ ዝለኣኾ ረሱል عليه السلام። ከምኡ ድማኒ ኢሎም፣ ቃለ ኢልዎም መልሲ እንታይ ኢሉ ሂብዎም ኑሕ ዓለይሂ ሰላም? ቃለ ያ ቀውሚ ለይሰ ቢ ضላሉን፣ ቃለ ያ ቀውሚ ለይሰ ቢ ضላለቱን ወላኪኒ ረሱሉ ሚን ረቢ ልዓለሚን። ኣነ እኮ ጥፍኣት መገዲ ሓዝኩን፣ ኣነ ግን ልኡኽ ናይ ረቢ እየ። ከምቲ ትብልዎ ዘለኹም ናይ ጥፍኣት መገዲ ኮንኩን ዘለኹ፣ እንተ ደኣ ናይ ቅኑዕ መገዲ ሒዘ ካብቲ ዝፈጠረኩም ረቢ እየ ተላኢኸ መጽየ። እቲ ፈጣሪ እዚ ኸኣኒ ንዝደለዮ ኩን ክብሎ ከሎ ድኸውን ፈጣሪ እዩ። እንታይ እዩ እቲ ልየኸኒ ደሎ? ኡበሊغኩም ሪሳላቲ ረቢ ወኣንሰሑ ለኩም ወኣዕለሙ ሚን ኣላሂ ማ ላ ተዕለሙን። እቲ ልኡኽ ናይ ረቢ ነግረኩም፣ እቲ ነጊርኒ ደሎ ጽቡቕ ማዕዳ ይበኩም፣ ከምኡ እውን ኣነ ድፈልጦ ኣሎ በቲ ዋሕይ ገይሩ ነገረኒ ንዓኹም ደይትፈልጥዎ ነገራት። ኩሎም ነቢያት ከኣኒ እዚ ስርሖም ነይሩ፣ ናስሒን ኣሚኒን ንህዝቦም ነይሮም ማለት እዩ። ኩሎም ጽቡቕ መገዲ ሕዙ፣ ንዑ ካብ መገዲ ጀሃነም ወፂኹም መገዲ ጀና ኺዱ እንዳበሉ። እዚ ምስ በሎም እንታይ ኢሎሞ? ቃሉ እንታይ ኢሎም መሊሶም? ማ ነራከ ኢላ በሸረን ሚስለና። መልሲ ደይብሉ ህዝቢ እንታይ ይብል? እስኻ እኮ ኸማና ወዲ ሰብ ኢኻ፣ እንታይ ደፈላለለካ ኸባና? ወማ ነራ ተበዓከ ኢላ ለዚነ ሁም ኣራዚሉና ባድየ ራእይ ወማ ነራ ለኩም ዓለይና ሚን ፈድሊን በል ነظንኩም ካذቢን። ንሕና ንርእየካ ኣለና ወዲ ሰብ ከማና ትበልዕ፣ ትሰቲ፣ ትድቅስ፣ ትትስእ። ከምኡ እውን እቶም ተኸቲሎምኻ ዘለዉ ድኻታት መሳኪን ዝኾኑ ህዝቢ ርእይቶ ደይብሎም እዮም። ካባና ኸኣ ትበልጹ ኣይንርእየኩምን ኣለና። በል ካብኡ ንላዕሊ ንስኻትኩም ሓሰውቲ ኢና ንርእየኩም ዘለና ኢሎም መሊሶምሉ። ስለዚ እዚ ኸኣኒ ልክዕ ድበሎ ኣቡ ሱፍያን ረዲየላሁ ተዓላ ዓንሁ ቅድሚ እስልምና ምእታዉ ናብ ሂረቀል ምስ ከደ እንታይ እዮም እቶም ዝኽተልዎ ምስ በለ፣ ዱዓፋእ ናስ ኣም ኣቕውያ ኢሉ ምስ ሓተቶ፣ በል ዱዓፋእ ኢልዎ። እዚኦም ከኣ እቶም ዱዓፋእ ዝኾኑ ሰብ መስለሓ ደይጽበዩ፣ ገለ ነገር ደይጽበዩ፣ እቲ ሓላፍነት ሒዞሞ ዘለዉ ከይወድቆም ደይፈርሁ፣ እሶም እዮም ዝኽተሉ ነቶም መራሕቲ ዳዕዋ ዝገብረሎም ህዝቢ ማለት እዩ። ባድየ ራእይ ኢሎሞ። እዚኣቶም ሙጀረድ ዳዕዋ ጌርካሎም ሕራ ኢሎም ተቐቢሎም። ነዚ ነገር እዚ ከም ሕማቕ ገይሮም ሪኦሞ፣ እቲ ቅኑዕ መገዲ ድመፁ ሕራ ኢሉ ድቕበል ናይ ብሓቂ እዩ ድድሕንን ኣብ ጽቡቕ መገዲ ድኸይድን ማለት እዩ። ከምኡ እውን ኢሎም ረሱል ሰለላሁ ዐለይሂ ወሰለም ኣብ ሓዲስ ዘመሓላለፉልና ብዛዕባ ኣቡበከር ስዲቅ ክነግሩና ከለዉ፣ ክንእድዎ ከለዉ፣ ማ ደዓውቱ ኣሓደን ኢለ ልእስላም ኢላ ካነት ለሁ ከብዋ ኢሎም። ዝኾነ ይኹን ዳዕዋ ዝገበርኩሉ ምስልምና ኢሎም ረሱል ሰለላሁ ዐለይሂ ወሰለም ድሕርሕር ድሕርሕር ይብል ነይሩ። ገይረ ኣቢ በከር፣ በጀካ ኣቡ በከር፣ ፈኢነሁ ለም የተላዕሰም፣ ፈጺሙ ሰንተት ኣይበለን፣ ዳዕዋ ገይረሉ ሕራ ኢሉ ተቐቢሉ። ስለዚ ከምዚ ስለ ዝኾነ ከኣኒ እቲ በይዓተ ሪድዋን ከኣኒ በይዓተል የውመ ሰቂፋ ኺላፈት ኣቡበከር ሓደ ሰንተት ከይበለ ከኣኒ ባይዕዎ ንኣቡበከር ረዲየላሁ ተዓላ ዓንሁ፣ ከምቲ ረሱል ሰለላሁ ዐለይሂ ወሰለም ድሓበርዎ ኸሊፋ ናቶም ክኸውን። ቃለ ረሱል ሰለላሁ ዐለይሂ ወሰለም፣ የእበ ላሁ ወልሙእሚኑን ኢላ ኣባ በከር ረዲየላሁ ተዓላ ዓንሁ። ኣላሁ ተዓላ ንኣቡበከር ኢማማ ክኸውን ድሕሪ ረሱል ሰለላሁ ዐለይሂ ወሰለም መሪጽዎ። ኣብ ሰላት ኢማማ ካብ መረጾ ኣብ ዲንና ድረደየልና ረቢ ኣብ ኣዱንያ ንሕና ከኣ ረድየልና ማለት እዩ። ዝኾነ ኮይኑ ህዝቢ ኑሕ እንታይ ኢሎሞ? ካባና ንላዕሊ ትበልጹ ንርእየኩም የለናን። ወላ ኢማን ተሓዝኩም ወላ ሓንቲ ነገር ካባና ድብዘ፣ በል ነظንኩም ካذቢን፣ በል ሓሰውቲ ኢና ንርእየኩም ዘለና። ቃለ ያ ቀውሚ ይብሎም ኣሎ ኑሕ፣ ኦ ኣቱም ህዝበይ፣ ኣረኣይቱም ኢን ኩንቱ ዓላ በይና ሚን ረቢ። ትሪኡ ዘለኹም ከመይ ገይሩ ዝዛረቦ ኣሎ? ልስልስ ዝበለ ቃል የብጽሓሎም ኣሎ። ኣነስ ቅኑዕ መገዲ ተልየ ካብ ረቢ ድሃበኒ፣ ወኣታኒ ራሕመተን ነቢ ገይርኒ፣ ሚን ዕንዲሂ ካብኡ፣ ፈዑምየት ዓለይኩም